شعري قصيدة، وفي ظلال أعينك شمعة جديدة، وفي ظلال أعينك شمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? السلام عليكم ورحمة الله وبركاته. ኣብ ዘለኹም ሰላምን ጥዕናን ይትምነየልኩም። ሎሚ ጉዳይ ዛዕባታት ኤርትራ ኣብ ትሕቲ ዝብል፣ ንሎሚ መዓልቲ ፍሉይ መደብ ቀሪበልኩም ዘለኹ ብዛዕባ ሩቅያ ሸርዕያ ወይ ከዓኒ ብዛዕባ ናይ ስሕርን ዕላጅን ዝብል እዩ። ስሕርን መድሃኒቱን ዝብል ምሳይ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ደምሶን ሓወይ፣ ከምኡ ድማ እቶም ክቡራት ተኸታተልቲ እዛ ጥዕምቲ ሰናይ ዝኾነት ፕሮግራም እዚኣ፣ ልባዊ ሰላምታይ ከቕርበሎም ፍቱ። السلام عليكم ورحمة الله تعالى وبركاته. وعليكم السلام ورحمة الله. ኣቡ ሓኒፋ፣ መጀመርያ እንኳዕ ደሓን መጻኻ። كل سنة وأنت طيب. ከመይ ሓሊፉ ዒድ? ኣባኻትኩም ከመይ ሓሊፉ? ከመይ ኣሕሊፍኩሞ ምስ ቤተሰብ፣ ስድራ፣ ኩሎ? ኣልሓምዱሊላህ። ዒድ ካብ ዓድኻ ተፈሊኻ ኣብ ስደት ክንድቲ ልክዕ ኣብ ዓድኻ ተሕልፎ ኣይኮነን። እዋ። እንሻላህ ዓለሚን ስብሓነ ወተዓላ ዕድሜና ኣንዊሑ ጥዕና ሂቡ ብዓድና፣ እቲ ተሪፉ ዘሎ ዕድሜና ኣብ ዓድና ክነሕልፎ ተስፋ ንገብር ማለት እዩ። ባረከላሁ ፊክ። ሎም መዓልቲ ድሕሪ ዒድ ከ እንታይ ክንገብር ኢና ወይ ዝብል ምናልባት መሓዝና ነርና፣ ግን ዒድ ሓሊፉ ካልኦት እውን ብዙሕ ይገልፅዎ ስለ ዘለዉ ንሕና ቀጥታ ኣብዚ ናይ ዕላጅ፣ ስሕርን ዕላጅን ትብል ሎም መዓልቲ ብፍሉይ መደብ ኢና መፂና ዘለና። ንኩሎም ግን ኣብዚ እንታይ ክብሎም ዘሊ ይፈልጥዎ እዮም። ኣብ ሰሉስ ሰሉስ ሰሙናዊ መደብ እውን ብዛዕባ ናይ ሩቅያ ሸርዕያ ከም ዘለና፣ እዚ ኣብ ቦትኡ እንከሎ ማለት እዩ። ሎሚ ግን ፍሉይ መደብ፣ ብፍላይ ድማ ኣብ ሃገርና ኣብ ኤርትራ ማለት እዩ። ከምኡ እውን ኣብ ዝተፈላለየ ዝነብሩ ኤርትራውያን ብዛዕባ እዚ ጉዳይ እዚ፣ ኣብዚ ሕጂ ብዙሕ ነገራት ስለ ዝረኣይ፣ ጸገማት ስለ ዘሎ ኣብ ቤተሰብ ይኹን ኣብ ዓዲ፣ ኣብ ዝኾነ ቦታ፣ ኣብ ስርሑ ድዩ ሰብ፣ ኣብ ትምህርቱ ድዩ ወይ ኣብ ናብርኡ ድዩ፣ እዚታት ጸገማት ስለ ዘሎ ምናልባት ብፍሉይ መደብ እስኪ ነቲ ሰብ ስለ ዝሓተተና፣ ነዚ ፍሉይ መደብ ኣቕሪብና ኣለና ማለት እዩ። ፍሉይ መደብ፣ ስለዚ ኣቡ ሓኒፋ ምናልባት ኣብዚ ብዛዕባ ቀንዲ ነገራት ሕጂ ስሕርን ዓይንን እዘን ሰለስተ ፍሉጣት ዝኾና ነገራት ኣለዋ። ስሕሪ፣ ዓይኒ፣ ሓሰድ ተባሂለን ዝፍለጣ ማለት እዮም። መጀመርያ ስሕር ዝበሃል እንታይ እዩ? እንታይ እዩ ስሕር? ምናልባት ካብኡ ጀሚርና ኣብቲ ዘለና 45 ደቂቕ ከነጠቓልሎ እንሻኣላህ ብጽቡቕ ነቲ ሰብ ሓፈሻዊ ዝኾነ ፍልጠት ሂብና ካብዚ ክንከይድ ምእንታን። ስሕር ክበሃል ከሎ እንታይ እዩ? ስሕሪ ጠብዓን ሓደ ካብቲ መንነቱ ክሳብ ሕጂ ደቂ ሰባት ክፈልጥዎ ያኒ ዘይክእሉ ዘለዉ ማለት እዩ። እቲ ስሕሪ ሲ ንሕና ብምንታይ ኢና ንፈልጦ ማለት እዩ? በቲ ኣሰሩ፣ በቲ ጉድኣቱ። ለኣኑ ስሕሪ ኩሉ ግዜ ኣብ ጉድኣት እዩ ዝሰርሕ እምበረ ኣብ ጥቕሚ ይሰርሕን እዩ። ንሓደ ሰብ ብስሕሪ ጌርካ ሲ ከተዕውቶ፣ ንቕድሚት ክደፍኦ ዘኽእለካ ነገር ኣይኮነን እዚ ዓይነት ፍልጠት እዚ። ግን ደኣ ኸ ንምጉዳእ፣ ምፍልላይ፣ ንደቂ ሰባት ሓታ ምቕታል ከማን፣ ክተሕምሞም፣ ክትሃስዮም፣ ክትጎድኦም፣ ክትዕንቅፎም፣ ንኸምዚታት ትጥቀመሉ ጥበብ እዩ ኩሉ ግዜ። ግን ከምቲ ካልእ ነገራት ኣብ ዓለም ዘሎ ድህሱስ ዝኾነ ብዓይንኻ ትሪኦ፣ ብኢድካ ትሕዞ፣ ብእዝንኻ ትሰምዖ፣ ብፍንጫኻ ትጨንዎ፣ ብመልሓስካ ትጥዕሞ፣ እዚኣተን ተን ሓሙሽተ ሓዋስ ንብለን ማለት እዩ፣ ወይ ድማ ተን ሓሙሽተ ሰንስ ዘለዋ። በሎ ሕጂ በዚ እዩ ዝፍለጥ ዝኾነ ዓይነት ናይ ፍልጠት። ግን እቲ ስሕሪ ሲ እንታይ እዩ? ረብል ዓለሚን ስብሓን ወተዓላ ካባና ያኒ ኸዊልዎ። ግን ከመይ ገይሩ እዩ ዝሰርሕ? ከመይ ገይሮም እዮም ዝጥቀምሉ? እዚኣ እታ ቀንዲ ንዓና ተድልየና ዘላ ማለት እዩ። ይብሉ ሩቃ፣ ጠይብ፣ ወተዓዚም፣ እቲ ሳሕር፣ እቲ ስሕሪ ዝገብር ሰብ ኣለዋ ተወሰነ ዓይነት ናይ ዱዓ። ዱዓ ድማ ናብ ረብል ዓለሚን ስብሓን ወተዓላ ኣይኮነን፣ ግን ደኣ ኸነ ናብቶም ሸጣውንትን ናብቶም ጣቁታት፣ ናብቶም ኣጋንንቲ፣ ንዓኣቶም ይጽውዖም፣ ንዓኣቶም ይልምኖም፣ ንዓኣቶም ይጠልቦም። በተን ተወሰነ ዓይነት ቃላት ንሳቶም ያኒ ዝሃብዎ ማለት እዩ። ከምኡ ድማ እቲ ካብ ኣፉ ዘውፅኦ ክነፍሕ እንከሎ፣ ቱፍ ቱፍ ገለመታት ክብል እንከሎ፣ እዚኣተን ኩላተን ኣብ ዝጠምሮ ድዩ፣ ኣብ ዝፅሕፎ ድዩ፣ ኣብ ምግቢ ሓዊሱ፣ ኣብ ማይ በፅቢፁ ገለ ዘስትዮም ነቶም ስሕሮም ዘሎ፣ ኣብ መግናይ ሰብ ድዩ ንሱ ያኒ እንታይ ዝበሃል ዘብሎ፣ ያኒ ዘፍስሶ፣ ክረግፅዎ ምእንታን፣ እዚታት እንዳገበረ እንከሎ እቲ ሳሕር ዝብሎ ቃላትን ዝብሎ ዱዓ ናብቶም ፅውዖም ዘለዉ ኣጋንንቲ፣ እዚ እዩ ነቲ ወዲ ሰብ ዝጎድኦ እምበረይ፣ ነቲ ስሕሪ ንባዕሉ ሲ ከመይ እዩ፣ እንታይ እዩ ኢልካ ከምቲ ካልእ ዓይነት ናይ ሳይንስ ዘሎ፣ ከምቲ ካልእ ዓይነት ዘሎ ናይ ፍልጠት ሲ ክትገልጾ ኣይትኽእልን ኢኻ። ለኣኑ هو شيء لطيف، يعني خفي، يعني ክውል ካብ ዓይኒ ናይ ደቂ ሰብን ደቂ ሰብ ክፈልጥዎ ዘይክእሉ ያኒ ዓይነት ናይ ፍልጠት ካብቲ ረብል ዓለሚን ስብሓን ወተዓላ ዝኸልከሎ ዓይነት ናይ ፍልጠት እዩ። እቲ ፍልጠት ንባዕሉ ክንገልጾ ኣይንኽእል ኢና። ለኣኑ ማንም ካባና ዝፈልጦ ብዛዕባኡ ከመይ ገይሩ ዝሰርሕ ደኣሉ እምበረይ፣ ንሱ ንባዕሉ ዝፈልጦ ስለ ዘየለ፣ ኩሉ ግዜ እቶም ዑለማ ክገልጽዎ እንከሎ ነቲ ስሕሪ ይብሉ፣ ما خفي، طيب، ما لطف وخفي يعني كنهه፣ ንሱ ንባዕሉ ሲ ክውል ዝኾነ ዓይነትን፣ طيب፣ ዝኣመሰለ ፍልጠት እዩ። ስለዚ ኣብቲ ውፅኢት ኢና ንሪኦ ዘለና ማለት እዩ። እቲ ስሕር ክበሃል ከሎስ ኣብቲ ውፅኢቱ እሱ ዘውፅኦ ብኡ ኢና ከምዝን ከምዝን ክንብል ንኽእል። ስለዚ ሓደ ማለት ካብቶም ኣጋንንቲ ሸያጢን ክፉእ ዝኾኑ ርጉማት ዝኾኑን ካብቶም ደቂ ሰባት ከኣ ክፉኣት ርጉማት ዝኾኑ ክልቲኦም ተሓባቢሮም ዝገበርዎ ናይ ክልቲኦም ውፅኢት እዩ ክንብሎ ንኽእል ማለት እዩ። እቲ ስሕር ዝብል። ጠይብ፣ ምናልባት ኣብ መንጎ ስሕርን ኣብ መንጎ ሓሰድን ኣብ መንጎ ዓይኒ ግን ሓንቲ ብዝላ ምናልባት ኣቡ ሓኒፋ ኣብዚ ከይሰገርናያ ስሕር ክንብል ከለና ሕጂ ንምሕማም እዩ መብዛሕትኡ ግዜ ሰብ ከሕምሙ፣ ሰብ ከበላሽዉ ኢሎም ዝጥቀሙሉ። ኣብዚ ግዜ እዚ ሓደ ሓደ ማዕከናት ናይ ዜና እውን ርኢናዮ፣ ወተሃደራት እውን ገዛ ርእሶም ንኻልእ ወተሃደር ክዋግኡ ከለዉ ከምዚ ዓይነት ተጠቒሞም ይዋግኡ ኣለዉ ዝብል ከዓ ትሰሚዕ ኢኻ ሓደ ሓደ ግዜ። ስለዚ እቶም ደቂ ሰባት ነንሕድሕዶም እውን ይጥቀሙሉ ማለት እዮም ንከምዚ ዓይነት ሕርዚ ገይሮም ወይ ገለ ገይሮም እዚታት ዓይነት ገይሮም። መሳርያ እዩ። ንምዕናው፣ ንምጉዳእ፣ ንምህሳይ፣ ደቂ ሰባት ክትዕንቅፎም ንስኻ እንታይ ዝበሃል ኣብ ህይወቶም ነዚ ዝጥቀሙሉ ስለ ዝኾነ ሓቂ ካብ ኮነ ንሕና እንድሕር ደኣ እዚኣ ከም ሓቂ እያ፣ ሓቂ እያ እዚኣ ሲ ዘጠራጥር ነገር የብላን። ሓቂ ከም ምዃኑ ከም ዘሎ ኣብ ህይወትና እንድሕር ደኣ ንሕና ተኣማሚናሉ ሲ ኣብ ዝኾነ ጨንፈር ናይ ህይወት ናይ ወዲ ሰብ ሰባት ነዚ ክጥቀሙሉ ክትሪኦ ሲ እንታይ ዝበሃል እዩ፣ ያኒ እዚስ ርጉፅ እዩ። ኣብ ወልቃዊ ኮይኑ ወይ ድማ ብናይ ሓፈሻዊ ሕጂ እዛ ክንዛረበላ ዝፀናሕና ሃገራት ዝጥቀማሉ ድየን ነዚኢታት ጥቀማሉ፣ ኣብ ናይ ውትህድርና ገለ ጥበብ ዘለዎም ነዚኢታት ሲ ብርግፅ ክጥቀሙሉ ዝኽእሉ ፍሉጣት ኣለዉ እንድሕር ኮይኖም ብመንግስቲ ደረጃ ንምንታይ ደኣ እታ መንግስቲ ዘይጥቀመሎም? الحرب خدعة፣ ውግእ ኩሉ ግዜ ጠባይ የብሉን። ጠባይ ይፍለጥን እየ እንታይ ዝበሃል ኣብ ውግእ ንስኻ ተኸኣለካ ነገር መዕነዊን ያኒ፣ ሃሳይ ዝኾነ ነገር፣ ስለ ትጥቀም ኣብ ውግእ እዚኣ እንተ ደኣ ተኻኢላ ሓንቲ ካብተን ሸጣራ ማለት እዩ ንመብዛሕትኦም። ኣሃ፣ ስለዚ ይጥቀሙሉ ማለት እዮም። እዋ፣ ይጥቀሙሉ። ይጥቀሙሉ ማለት እዩ። ወላ እውን ኣብዚ ናይ ስለያ ድዩ ተመሳሳሊ እውን ይጥቀሙሉ ማለት እዮም። እዋ። ኣብ ስለያ ይኹን ኣብ ጀዋሲስ ገለ ብነዚታት፣ እዋ፣ ኣብዚ ናይ ንምፍላጥ ሓደ እቲ ናይ ነገር። ኢንቴሊጀንት፣ እዋ፣ እዚ እዋ። ናይ ኢንቴሊጀንት ስራሕ ገለመታት ኩሉ። እዋ፣ እዋ። ኦኬ፣ ስለዚ፣ ዳርጋ ኣብዚ እንታይ ክንብል ንኽእል? እዞም ሸያጢን ንደቂ ሰባት፣ ብዝተፈላለየ መልክዕ ናብኣቶም፣ ምስኣቶም ከም ዝሰርሑ ገይሮም ንሓደ ሕማቕ፣ ወይ ከዓ ነቲ ናይ ኣላህ ስብሓን ወተዓላ መንገዲ ዝኸዱ ሰባት እውን ይሓርብዎም ማለት ወይ ከዓ ይዋግእዎም ማለት እዩ። ብኻልእ ኣዘራርባ ከምዚ እውን ክንብል ንኽእል። ሓቂ። ንስኻ ጠብዓን እንታይ ክትወስድ ማለት እዩ? እቶም ዝበለጹ ኣብነታት ረብል ዓለሚን ስብሓን ወተዓላ ዝሰደዶም፣ እቶም ነቢያት፣ መብዛሕቶም፣ ያኒ መብዛሕትኡ ካብቲ እቶም ጸላእቶም ጥቀምሉ ዝነበሩ ከምዚ ዝኣመሰለ ክኸልክልዎም ምእንታን ካይዘውትርዎ ነቲ ሒዞሞ መጺኦም ዘለዉ መልእኽቲ፣ ነቲ ሒዞሞ መጺኦም ዘለዉ ቃላት ንሳቶም ያኒ ኣብ ዝበለጸ ደረጃ ንሳቶም ንኸይበጽሑ ጥቀሙሉ። ፈዚኣ ቀጻሊት እያ። ካብኡ እቶም ነቲኣቶም ነቢያት እቲኣቶም እንተ ደኣ ካብቲ እቶም ጸላእቶም ጥቀሙሉ ጥበብ እንድሕር ኮይኑ፣ ከምኡ እንዳበልካ ድማ ኣብቲ ሕብረተሰብ ድማ ከምዚታት ሲ ኩሉ ግዜ ኣሎ እዩ። ስለዚ ኣሎ። ጠይብ፣ ኣቡ ሓኒፋ፣ ምናልባት ሰባት ኣዕርዮም ንኽፈልጥዎ፣ ስሕር ክበሃል ከሎ፣ ሕጂ ናይ ስሕር ነጊርካና፣ ሓሰድ ከ እንታይ ማለት እዩ? ዓይኒ ከ እንታይ ማለት እዩ? እዚአን ክልቲአን ከ ንሪአን። ጠብዓን፣ ሓሰድ ክንብል እንከለና፣ ሓደ ሰብ ሓንቲ ነገር ጎዲላቶ ዘላ ኣብ ህይወቱ፣ ሓንቲ ኮይና ወይ ድማ ብዙሓት ጎዲልዎ ዘሎ ብህይወቱ ኣብ ካልኦት ክሪኦ እንከሎ፣ በቃ ዝብሎ ማለት እዩ። ኣብ ልቡ ዘሕድሮ ኣብቲ እዋን እቲ ከም ድልየት፣ ህርፋን ካይኮነስ ንዕኡ ከምታ እቶም ካልኦት ዘለዎም ንሱ ንኽህልዎ፣ እዚ ወላ ሓንቲ እንታይ ዝበሃል የብሉን፣ ጉድኣት የብሉን። ግን እዚ ሰብ እዚ ሲ እዛ ንዕማ እዚኣ፣ እዛ ጥቕሚ እዚኣ፣ ክስቶ፣ ያኒ ተዋሂብዋ ዘሎ ሲ ያሬት ካብኡ ትጠፍእ። ያሬት፣ ያኒ ሰብ እዚ ተትስእና። ካብኡ ተላዒላ፣ ንሱ ነዛ ነገር እዚኣ ሲ ምሻለካ ያኒ ከም ትሰሓብ ካብኡ። እዚ እዋ። ዝኣመሰለ ትምኒት ዘሕድሮ እቲ ወዲ ሰብ እዚ እቲ ሓሰድ ዝበሃል ማለት እዩ። ተመኒ ዘዋል ኒዕማ። ዘዋል እታ ኒዕማ። ኒዕማ ስብሓን ወተዓላ ነዚ ሰብ ሂብዎ ዘሎ። ረብል ዓለሚን ስብሓን ወተዓላ ከሪም ኣይኮነን ንዓኻሲ ነዚ ኩሉ ፍጡራት ረብል ዓለሚን ስብሓን ወተዓላ ወይ ነዞም ኩላቶም ደቂ ሰብ እዚኣቶም ሲ ከምታ ኒዕማ ንስኻ ባሂላትካ ዘላ ብኢድ ናይ ክስቶ ክትሪኣ እንከለኻ ረብል ዓለሚን ስብሓን ወተዓላ ክንደኣ ነዚ ኩሉ ዓለም ሲ ሂብዎ ሲ ማንም ካብቲ ሃብቲ ናቱ ዘጉድል ነገር ያኒ የብሉን ወላ ዝጎድል ማለት ኣይኮነን። ንምንታይ ኢኻ ረብል ዓለሚን ዘይትሓቶ ንስኻ? ሰሉ ላህ ምን ፈድሊህ። ረብል ዓለሚን ስብሓን ወተዓላ ካብቲ ፈድል ናቱ ነዚ ኮ ብፈድል ናቱ ይህብዎ፣ ነዚ በቲ ርህራሄ ናቱ ይህብዎ። ካብቲ ርህራሄ ናይ ረብል ዓለሚን ስብሓን ወተዓላ ንስኻ ነታ ነፍስኻ ዘይትትምነየላ ዘይትሓትት ንረብል ዓለሚን ስብሓን ወተዓላ ኣብ ክንዲ ነቶም ካልኦት ሰባት ትሕስዶም። እዚኣ እታ ሓሰድ ማለት እያ። እቲ ሓሰድ ክንብል ከለና ኣሎ ኣብ ልቢ ናይ ወዲ ሰብ ዝፍልፍል፣ ከም ሕማቕ ኣተሓሳስባን ጎዳኢ ዝኣመሰለ ኣተሓሳስባ በጀካ ንሸር ተዘይኮይኑ እምበር፣ ኣብታ እዋን እቲኣ ኸይር ዝበሃል፣ ያኒ ዘይትምነይ። እዚ ሓሳድ ይበሃል ማለት እዩ። ወሓሰድ ካብቲ ዓበይቲ ዘንብታት፣ ካብቲ ከባኢር፣ ረብል ዓለሚን ስብሓን ወተዓላ ዘይፈትዎ ዓበይቲ ዘንብታት፣ ዘንቢ ጥራይ ካይኮነስ ካብቲ ዓበይቲ ዘንብታት እዩ፣ ጎዳኢ ስለ ዝኾነ። እዋ። ስለዚ ሓሰድ ክንብል ከለና እቲ ዘዋል ንዕማ፣ ካብ ሰብ እዚ ትትመና። ወታ ትትመና፣ ትምኒት እዋ። ወዲ ሰብሲ ነዛ እዋ። ነገር እዚኣስ ተትስእና። ክደኪ ንደልዮ ማለት እዩ። ማለት ሓደ ሰብ እዋን ሃብቲ እዩ፣ ሙስኒ በቃ ክደኪ ትደልዮ ሃብቲ ኣንጻር ናቱ። እዚ ኩሉ ንዕማ። ምሁር እንድሕር ኮይኑ ኣብ ትምህርቱ ክዕንቀፍ፣ ጠይብ፣ ጽቡቕ ስራሕ ኣለዎ፣ ካብታ ስራሕ ክስጎግ፣ ጠይብ፣ ቀኒዓቶ ናብ ከምዛ ዝኣመሰለ ዓዲ ክኸይድ፣ ጠይብ፣ ያሬት ነዚ ሰብ እዚ ጉትት ኣቢሎም ካብታ ኤርፕሌን፣ ጠይብ፣ ኣብ ዓዱ ተትትርፍዎ። እዚታት ዝኣመሰለ ሕማቕ ኣተሓሳስባ። ንምንታይ ኢኻ ንስኻ ነዞም ሰባት እዚኣቶም ክዕንቀፉ፣ ነዞም ሰባት እዚኣቶም ክፈሽሉ ኩሉ ግዜ ትትምነዮም? ር ነታ ነብስኻ፣ ኦኬ፣ ንዓኣቶም ዋላ እንድሕር ደኣ ሓንቲ ዘይተበልካ፣ ዘይተተምነኻ፣ ጽቡቕ ይኹን ሕማቕ ንዓኣቶም እንድሕር ደኣ ዘይተተምነኻሲ፣ ነታ ነብስኻ ጽቡቕ ተተምነየላ፣ ግን ነቶም ካልኦት ሕማቕ ኣይተተምነየሎም። እወ፣ እወ። ጠይብ፣ ዓይኒ ኸ? ምስዚ ተሓሒዝና ዓይኒ። ዓይኒ፣ ጠብዓን መብዛሕትኡ ዓይን እንታይ ዝበሃል እዩ፣ ከምዚ ዓይን ልዕጃብ ንብላ ማለት እዩ። ማለት ሲ፣ ሰብ እዚስ ሕጉስ ክኸውን ይኽእል እዩ። ሓደ ነገር ኣሐጒስዎ፣ ነዛ ኣሐጒሳቶ ዘላ ነገር እዚኣ ግን ኣክንዲ ናብ ረብል ዓለሚን ስብሓነ ወተዓላ ዝጸግዓ፣ ናብ ኣስባብ ናይ ዓለማዊ ዘሎ ኣስባብ የጸግዓ። ያኒ ብለካ ሕጂ፣ ዋእ፣ ለምቅነስ ሃጢርካ እምበኣር ገለመታት ብለካ። እወ፣ ጽቡቕ እንድየ ዝበልዕ ዘለኹ፣ ጽቡቕ ድቅስ ኣለኹ። በቃ እከናኸን ኣለኹ ኣነ በቲ ናይ መግበይ ገለመታት ክትብል ከለኻ ንስኻ ኣክንዲ ናብ ረብል ዓለሚን ተልግቦ እዚ ነገር እዚ፣ ለኣን ረብል ዓለሚን ስብሓነ ወተዓላ ክንመስግኖ ዝግብኣናን ወሱ እዩ ዘካይዶ ዘሎ ነዚ ኩሉ እዚ። ሪኢኻ ኣለኻ? ሕጂ ረቢ ተረሲዑ ማለት እዩ፣ ወልዕያዙ ቢላህ። ጠይብ፣ ተረሲዑ እዚኣ። እቲ ሰብ ናብ ምንታይ ኣልጊብዎ ማለት እዩ? ነዚ ኢታት ናብቲ ናይ ዓለም፣ ናይ ናብ ነብሱ ኣልጊብዎ ማለት እዩ። ናብ ክእለቱን ናብ ነብሱ ኣልጊብዎ። እወ። ክእለቱን ናብቲ ዓቕሙን ናብቲ፣ ያኒ፣ እሱ ዝንቀሳቐሱ ዘሎ ነገራትን ናብኡ ኣልጊብዎ ማለት እዩ። ከምዚ እንድየ ዝገብር ዘለኹ፣ ጽድቅስ ኣለኹ፣ ስፖርት እገብር ኣለኹ፣ ገለ እገብር ኣለኹ። እዚታት እኮ ንባዕሉ፣ ጠይብ፣ ሰበብ ደኣ ኣሎ እምበሪ ማንም ክጎድኣካን ክጠቕምካን ዝኽእል ነገር ኣይኮነን እዚ። ኢላ ረብል ዓለሚን ስብሓነ ወተዓላ እንተ እዚታት ኣስሪሕዎ። ፈንስኻ ረብል ዓለሚን ረሲዕካ ናብ እንታይ ዝበሃል ናብ ካልእ ክትጸግዖ ከለኻ እዚ ቀዳመይቲ። ፈእቲ ዝጠመተ እንተ ደኣ ሓንቲ ነገር ዓጂባቶ ኣታከ እንታይ ክብል ዝግብኦ? ተባረከላህ። ያኒ ወይ ድማ የጅማዕ ማ በይን ያኒ ማሻ ኣላህ ወተባረከላህ። ግን ዩባርክ፣ ያኒ ተባረከላህ ገለ ክብል እዩ ዝግብኦ። ሕጂ እታ ዓይኒ ናይ ግድን ኣይኮነን ሓደ ሰብ ንኻልእ ሰብ። ሙምኪን ንስኻ እኮ ንሃፍትኻ፣ ነፍቲ ጥረት ናትካ፣ ንነፍስኻ፣ ንደቅኻ ክትጎድኦም ትኽእል ኢኻ በቲ ዓይኒ ናትካ። ሕጂ ንበሎ፣ ደቅኻ ትሪኦም ጽፉፋት፣ ጽሩያት፣ ኣካዳድናኦም ይሰምዑኻ ንዓኻ፣ ክጻወቱ እንከለዉ ጥግለ ዘለዎ ዓይነት ናይ ጻወታ ደኣሎም ጻወቱ ገለ። ሕጂ ምስ ኣቆልዑት ናይ ካልኦት ገለ ክትሪኦም እንከለኻ ንስኻ ተሓዊሶም፣ እቶም ካልኦት ኣቆልዑት ክዳውንቶም ረሳሕ፣ ጥርጥር ይብሉ፣ ንወለዶም ኣይሰምዑን፣ ዓፋፋት ገለ። ሕጂ እንታይ ትብል ንስኻ? ኣይ ደቀይ ረኣዮም መን ይተን ደቀይሲ፣ ዋእ፣ ምስ ናይ ደቂ ናይ ካልኦት ገለ ክትጠማመጥ ክትረኣዮም እንከለኻ ገለመታት። ሕጂ ንስኻ እንታይ ጌርካያ ማለት እዩ? ጠይብ፣ ዓይኒ እስኻ ንባዕልኻ ኣብዚኣ ጎዲእካዮ ነቶም ደቅኻ። ኣክንዲ ትብል ኣልሓምዱሊላህ ረብል ዓለሚን፣ ተባረከላህ፣ ረብል ዓለሚን ስብሓነ ወተዓላ እኮ እዩ ከምዚ ገይሩለይ እቶም ደቀይ። ኣክንዲ ትብል ንስኻ ትብል ኣነ እኮ እየ ከምዚ ገይረ ቢለዮም ንዓኣቶም፣ ያኒ ኣዲበዮም፣ ኣነ እኮ እየ ኣሪመዮም፣ ኣነ እኮ እየ ከምዚ ገይረ ያኒ ከምዚ ዝኣመሰለ ተዓባብየ ገይረ ዕብየዮም ገለመታት ክትብል ከለኻ ንስኻ ሕጂ ነቶም ደቅኻ ትጎድኦም ኣለኻ። ነታ ነፍስኻ ሕጂ ብምስትያት ክትሪኣ እንከለኻ እቲ ፖዘቲቭ፣ ያኒ፣ ኣመሃህራ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ረኣዩ። ንሕና ብዙ ሓደ ሰይ መዓልቲ መዓልቲ ወላ ሓንሳብ ነታ ነፍስና ምስትያት ንሪኣ ኢና። ያላ፣ ሕጂ ንስኻ ትጥምታ ነታ ነፍስኻ ትብል፣ ቧ፣ ኣነስ መን ኣሎ ኸማይ? ኣርኣየኒ እሞ ከነ። ለኣኑ ረብል ዓለሚን ስብሓነ ወተዓላ ነቲ ወዲ ሰብ፣ ንኹሉ ወዲ ሰብ ተቐባልነት ናይ ነፍሱ ይህብዎ እዩ። ወላ እቲ ካልእ ሰብ ንዓኻ ገለ ክርእየካ እንከሎ፣ እስኻ ሪኣ ኣላ፣ ወላ እቲ መልክዕ የብሉን፣ መልክዕ የብላን ትብላ፣ ያኒ ጓል ኣንስተይቲ ሲ መልክዐኛ እያ ንሳ ኣብ ዓይና። ጠይብ፣ ሪኣ ኣላ፣ ሕጂ ነታ ነፍሳ ክትሪኣ እንከላ ወይ ነቲ ነፍሱ ገለ ክሪኦ እንከሎ ወይ ናብ ነፍሰይ ክሪኦ እንከሎ ወይ ድማ ንስኻ፣ ጠይብ፣ ኣብ ምስትያት ገለመታት ረብል ዓለሚን ስብሓነ ወተዓላ እቲ ተቐባልነት ሂቡና ዘሎ ገለ ክንሪኦ እንከለና ንብል፣ ኣልሓምዱሊላህ፣ ኣላሁመ ከማ ሓሰንተ ኸልቂ ፈሓስን ኹሉቂ። ኣንታ ረብል ዓለሚን፣ ኣብቲ፣ ያኒ፣ ኣፈጣጥራ ናተይ ጽቡቕ ጌርካ ዝፈጠርካኒሲ፣ ኣንታ ረብል ዓለሚን፣ እቲ ጠባይ እምበኣርከስ ኣጸባብቖ። ንስኻ ባዕልኻ ክትበጽሖ ትኽእል ነገር ኣይኮነን፣ እንተ ደኣ ረብል ዓለሚን ስብሓነ ወተዓላ ዘይሓጊዙካን ዘይተሓባቢሩካ። ስለዚ እቶም ሳሊሒን ረብል ዓለሚን ስብሓነ ወተዓላ ናብ ሰላሕ ምስ ወጀሆም፣ ነቶም ርሒቖም ዘለዉ ድማ ረብል ዓለሚን ስብሓነ ወተዓላ ምስ ኣርሓቖም እዮም ርሒቖም ዘለዉ እምበረይ ብኢዶም ኣይኮኑን ወላ እንታይ ዝበሃል ኣይኮኑን። ሪኢኻ ኣለኻ? ስለዚ ሲ ንስኻ ትብል ኣንታ ረብል ዓለሚን ኣህድየኒ፣ ከምኡ ማለት እዩ። እቲ ጠባየይ ጽቡቕ እሩም ዝኾነ ጠባይ ሃበኒ ገለ። ነታ ነፍስኻ ንኻይትጎድኣ ምእንታን። ኣላሁማ ከማ ሓሰንተ፣ ንስኻ እኮ ኢኻ ከምዚ ጌርካ ጽቡቕ ጌርካ ፈጢርካኒ ኣንታ ረብል ዓለሚን። ኻላስ ሕጂ ንስኻ እንታይ ጌርካ ማለት እዩ? ካብ ዓይኒ ተበጊሱ ንዓኻ ክጎድኣካ ዝኽእል ነታ ነፍስኻ ድሒንካያ። ከምኡ ድማ ደቅኻ፣ ከምኡ ድማ እታ መኪናኻ፣ ከምኡ ድማ እቲ ስራሕካ፣ ከምኡ ድማ እቲ ኣስተርድኦ ናትካ፣ እቲ ሓታ እቲ ዓላቃ ናትካ ምስ ሰብ ዘሎ፣ ኣነ ሰብ ፈትወኒ፣ ምስ ሰብ እተኣታተው፣ ገለመታት፣ እዚታት ኩሉ ንዕማ ናይ ረብል ዓለሚን ስብሓነ ወተዓላ እዩ፣ ክተመስግኖ ኣለካ። እንተ ደኣ ዘየመስግንካዮ፣ እንተ ደኣ እታ ናይ ረብል ዓለሚን ስብሓነ ወተዓላ መሰል ዘላ ኣብዚኣ እንድሕር ደኣ ረሲዕካያ ወይ ድማ እንድሕር ደኣ ኣውፂእካያ ብናይ ሰበብ ዘሎ ናይ ዱንያ ትኣምን እንድሕር ኮንካ ንስኻ፣ ምሽ በቲ ነቲ ሰበብ ዘስርሖ ዘሎ ሙሰብብ፣ ላ፣ በቲ ሰበብ ጥራይ ንስኻ ትኣምን፣ ንዑ ጥራይ እንድሕር ደኣ ጨቢጥካ ተብል እንድሕር ኮንካ፣ ትብገስ እንድሕር ኮንካ፣ ኣብዚ እዚ ኩሉ ንዓኻ ጎድኣካ። ብኸምኡ እዩ ዝመጽእ ዓይኒ ናይ ደቂ ሰብ። ወዓይኒ ኣደምሶን ብጣዕሚ ሕሱም እዩ፣ ጎዳኢ እዩ። ንሓንሳብ ካብ ስሕሪ ወዲ ስሕር ገለመታት ንሱ ዝያድ ጉድኣት ኣለዎ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ኣልዓይኑ ተቅቱል፣ ዓይኒ ሰብ እኮ ይቐትል እዩ፣ የምውት ኢሎም። ኣክተሩ መን የሙቱ ምን ኡመቲ ምን ኣልዓይን፣ ኣብዛ ኡማ ናተይ፣ እዞም ሰዓብተይ ካብ እዋን ሰይድና ሙሓመድ ሰለላሁ ዐለይሂ ወሰለም ዝተሰደደሉ ዝርከቡ ደቂ ሰባት፣ እቶም ብኡ ዝኣምኑ፣ ዘይኣምኑ፣ ዝነጽግዎ፣ ዝቕበልዎ፣ ሪኢኻ ኣለኻ፣ ዘኽብርዎ፣ ዘየኽብሩ፣ እዚኣቶም ኩላቶም ክሳብ መጨረስታ ሰባት ዝርከቡ ኣብዛ ዓለም፣ ኣብቲ ናይ እዛ ዓለም እዚኣ ቅድሚ መጨረስታ፣ እዚኣቶም ኩላቶም ካብቶም ክፍሊ ናይ ሰዓብቲ ናይ ሰይድና ሙሓመድ ወይ ድማ ናይ ኡማ ናይ ሙሓመድ ሰለላሁ ዐለይሂ ወሰለም ኢሎም። ሰይድና ሙሓመድ ሰለላሁ ዐለይሂ ወሰለም ኣብዛ ኡማ እዚኣ እቲ ዝዓበየ ሰበብ ደቂ ሰብ ዘምውት ዓይኒ እዩ። ዓይኒ፣ ዓይኒ ጎዳኢ ካብ ኮነ ሓደ ሰብ ናይ ግድን ኩሉ ግዜ ክጥንቀቕ ኣለዎ። እቲ መጠንቀቕታ ገለመታት ክወስድ ኣለዎ ማለት እዩ። ወይ ድማ እቲ መከላኸሊ ገለመታት ክወስድ ኣለዎ እንሻላ ተዓላ። ስለዚ እዚ ህዝቢ ናይ ኡማ ረሱል ሰለላሁ ዐለይሂ ወሰለም ወይ ከዓ ኩሉ ሕጂ ዘሎ ህዝቢ ማለት ኣብ ዓለምሲ ኩሉ ዓይነት ሃይማኖት እንከለዎ ማለት እዩ፣ ኣብቲ ዘሎ ዝኾነ ዓይነት ሰብ ከም ሰብ ዝበሃል ወዲ ሰብሲ ዳርጋ ኣብ ነንሕድሕዱ ናይ ምሕሳድን ናይ ዓይንን ዝበዝሓሉ ግዜ እዩ ክንብል ዶ ኣይንኽእልን? እንድሕር ደኣ ዝበዝሕ ብኡ ዝመውት ኮይኑ። ሓቂ። ዳሕራይ እቲ ደቂ ሰብ ዘምውት ሰበብ ረብል ዓለሚን ዝፈጥሮ። ኣብቶም ቅድሜና እቲ ዝዓበየ ምኽንያት ገይርዎ ዝነበረ ረብል ዓለሚን ስብሓነ ወተዓላ ፍልይ ዝበለ ክኸውን ይኽእል። ኣብቶም ቀዳሞት ዝነበሩ፣ ኣብቶም ማእከላት፣ ኣብቲ እንታይ ዝበሃል፣ ግን ነታ መጨረስታ ዝተሰደደት ኡማ ናይ ኡመት ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ቅድሚኦም ዘይነበረ ዓብዪ ሰበብ ግን ኣብ መንጎኦም። ሕጂ ምሳሌ ክበካ ኣደምሰን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ طيب، أيس الشيطان أن يعبده المصلون في جزيرة العرب. ሸይጣን ኸላስ ተስፋ ቆሪጹ፣ ደቂ ሰባት ኣብዛ ጀዚረት الዓረብ፣ ኣብዛ ኣረቢያ፣ ኣብዛ ኣረቢያን ፔኒንሱላ ንብላ ማለት እዩ፣ እታ ጋልፍ ካንትሪስ ስዑድያ ንብለን። ትፍለጥ ዘላ፣ እታ ጋልፍ ካንትሪስ ገለ። ኢሎም ሰይድና ሙሓመድ ኣብዚኣ ሲ፣ ኣቡ ሓኒፋ፣ ኣቡ ሓኒፋ መንታ ንዓሪኻ ክትነግረና ነዛ መሰጋገሪት ኣላትና። ድሕሪ እዛ መሰጋገሪት ክትገብራ እንሻኣላህ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። الجنوب، إريتريا يا درة البحر ويا منارة الجنوب. ቀዳማይ ሓዲስ። መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዐለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቁኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከኣ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። ኤሪትርያ ዓብዪ ታሪኽ ዘለዋ ሃገር እያ። ብመከራን ብመስዋእትን ብዓወታትን ዝሓለፈት። እስኪ ነዚ ዓብዪ ታሪኽና ገንጺልና ንምርኣይ፣ ታሪኽ ኤሪትርያ ኣብ ትሕቲ ዝብል መደብ ኣብ ሰላም ቴሌቪዥን የራኽበና። الجنوب، إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላህ ወበረካቱ። ተመሊስናኩም ኣለና ክቡራት ተኸታተልቲ። ኣቡ ሓኒፋ ምሳይ ኣለኻ እንሻኣላ? ሰምዓኒ ኣለኻ? ኣለኹ ምሳኻ። እዋ፣ ባረከላ ፊክ። ስለዚ፣ ምናልባት፣ ኣቋሪፅናዮ ነርና ብዛዕባ ኣብ ጀዚረት ዓረብ፣ ሰይጣን እንታይ ኢሉ ንዝብል እንሻኣላ ክትቅፅል፣ ናባኻ ገድፈልካ። ጀዛከላ ኸይራን። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣብ ጀዚረት ዓረብ ሲ ሸይጣን ረብል ዓለሚን ስብሓነ ተስፋ ኣቑሪፅዎ ኣብዛ ቦታ እዚኣ ሲ ሰባት ንዕኡ ዘምልኽዎ፣ ንዕኡ ዝሰግድሉ፣ ድላዩ ዝፍጽምሉ፣ ካብ ሕጂ ካብታ ሰይድና ሙሓመድ ሰለላሁ ዐለይሂ ወሰለም ተሰደደላ ከም ዘይረክብ። ግን ረብል ዓለሚን ስብሓነ ወተዓላ ንዕኡ ዕድል ሂብዎ ዘሎ እንታይ እያ? ፊ ተሕሪሽ ወላኪን ፊ ተሕሪሽ በይነኩም። ግን ደኣ ኸኒ፣ ሓንቲ ረብል ዓለሚን ስብሓነ ወተዓላ ዝሃቦ ዕድል ኣብ መንጎ እዞም ኣስላም እዚኣቶም ሲ ኩሉ ግዜ ፍትና፣ ኣብ መንጎ እዞም ኣስላም እዚኣቶም ሲ ኩሉ ግዜ፣ ባእስን፣ ፈተነን ዘይምስምማዕን፣ ያኒ፣ ክፈጥር፣ ዕድል ሂብዎ ረብል ዓለሚን ስብሓነ ወተዓላ ማለት እዩ። ስለዚ ሲ ሰባት እንተ ደኣኒ ካብ ረብል ዓለሚን ስብሓነ ወተዓላ ርሒቕ ኢሎም፣ ዝዓበየ ዕድል ህብዎ ንዕኡ ኣብ ከምዚታት ዝኣመሰለ ከእትዎም ንዓኣቶም ነዞም ሰባት እዚኣቶም ማለት እዩ። በቃ ምስሕሓብ፣ ምውጣጥ፣ ምብኣስ፣ ዘይምስምማዕ፣ ዘይምስንናይ፣ እዚታት ኩሉ፣ ካብቲ ረብል ዓለሚን ስብሓነ ወተዓላ ዕድል ዝሃቦ ንሸይጣን ማለት እዩ። እዚ እንታይ ይርእየና ኣሎ ማለት እዩ? ንሕና ሲ ንሓንሳብ እቲ ዘይምስምማዕ፣ ኣብ መንጎና ንሓንሳብ፣ ለኣኑ ካብዛ ንገብራ ዘለና ዝበለፀ ክንገብር ስለ ዘይደለና። ሪኣ ከለኻ? እዎ። ሕጂ ናብ ምንታይ ትምለስ ማለት እዩ? ንቁልቁል ኣፍና ተደፊእና ኣብቲ ዘይድልይን ኣብቲ ዘሕንኽን ዘሕፍርን ስኦልካ ዘይምስምማዕ ኣብ መንጎ እዞም ደቂ ሰባት፣ እዚኣቶም። ኣብዛ ኡማ እዚኣ፣ እዛ ኡማ ናይ ሙሓመድ ሰለላሁ ዐለይሂ ወሰለም ንብሎም ዘለና፣ እዚ ኩሉ ትሪኦ ዘለኻ ተፈላለየ ህውከትን ተፈላለየ እንታይ ዝበሃል፣ እዚታት ኩሉ ካብቲ ሸይጣን ዕድል ተዋሃቦ ኣብ መንጎኣቶም ከምዚ ዝኣመሰለ ክፈጥር ግን ኣይምፈጠረን። ንሱ እሳቶም ድሕር ደኣ ናብ ረብል ዓለሚን ስብሓነ ወተዓላ፣ ተጸጊዖም ዝኸዱ ሰባት እንተ ደኣ ኮይኑ፣ ካብ ረብል ዓለሚን ስብሓነ ወተዓላ ምስ ትርሕቕ ንስኻ፣ ዝዓበየ ዕድል ትኸፍተሉ ኣለኻ ወይ ድማ ትፈጥረሉ ኣለኻ ንሸይጣን ኣብ ከምዚታት ዝኣመሰለ ህውከት ከእትወካ። ባረከላሁ ፊክ ኣቡ ሓኒፋ። ኣቡ ሓኒፋ፣ ስሕር ክንብል ከለና፣ ማለት ኣብ ደቂ ሰባት ሲ ሓደ ዓብዪ ጉድኣት ከምፅእ ዝኽእል እዩ ማለት እዩ ስሕር። ብፍላይ ድማ ስሕር ወይ ከዓ እዞም ሰለስተ እዚኦም ተጠቒሶም ዘለዉ ኣብ ደቂ ሰባት ከምፅኦ ዝኽእል ጉድኣታት ኣሎ ማለት ድዩ? እወ፣ ረብል ዓለሚን ስብሓን ወተዓላ ኢልና፣ ወካብ ረብል ዓለሚን ስብሓን ወተዓላ ዝበለፀ ብግልፂ፣ ጠይብ፣ ክገልፅ ዝኽእል የለን። ያኒ ወመን ኣስደቁ ሚነላሂ ቂላ። ጠይብ፣ ኢሉ ረብል ዓለሚን ስብሓን ወተዓላ፣ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነ ልመርኢ ወዘውጂሂ። ጠይብ፣ እቶም ስሕሪ ወዲ ስሕሪ ዝገብሩ ሰባት ካብቶም ሸይጣውንቲ ዝወስድዎ ሓበሬታት ኣሎ። ከምዚኣ ግበር፣ ከምዚኣ ግበር፣ ከምዚኣ ግበር፣ እዚኣቶም ክትፈላልዮም እንድሕር ደኣ ደሊኻ። ፈየተዓለሙነ ሚንሁማ፣ እዞም ደቂ ሰባት እዚኣቶም ካብቶም ሸይጣውንቲ እሞ ይመሃሩ። ጠይብ፣ እዚ ተማሂሮም፣ ጠይብ፣ በቃ ንሰብኣይን ሰበይትን ዝፈላሊ። ሕጂ ሰብኣይን ሰበይትን እዚኣቶም፣ ጠይብ፣ በቃ ጽቡቕ እዮም ቀንዮም። ሓንቲ ኣብ ፍትሒ ዘብጽሖም ሽግር የብሎምን። ኣብ ባእሲ ዘብጽሖም ሽግር የብሎም። ኣብ ምፍልላይ ዘብጽሕ ሽግር የብሎምን። ደሓን ቀንዮም ብዘይትኸውን ሓንጎሎም ዝቕበላ ዘይክእል እዚኣ ሲ ያኒ ኣብ ቋይቆን ኣብ ባእስን ክተውድቐና ያኒ ትኽእል ኣይኮነትን ዝብልዋ ነገር ሲ ምሻልካ ካብኣ ተበጊሳ እቲ ባእሲ ኣብ መንጎኦም ዝፍጠር ብሰንኪ ናይቲ ስሕሪ ማለት እዩ። በቃ ተበራቲዑ ኣብ ፍልልይ የብጽሖም ነዞም ሰብ ሓዳር እዚኣቶም። ንሳቶም ዘይርድኡ ብኸምኡ ኢና ንሪኦም። ብዙሕ ያኒ ሰብ ሓዳር ኣብ ሰብኣይን ሰበይትን ብለኻ ወላሂ ብምንታይ ጀሚሩ እዩ፣ ካብ ምንታይ ተበጊሱ እዩ እዚ ቀጻሊ ባእሲ ኣብ መንጎና ዘሎ ወይ ድማ ዘይምስምማዕ ኣብ መንጎና ዘሎ ሲ ክንፈልጦ ይንኽእል ኢና። እዛ ነገር እዚኣ ሲ ብፍጹም ኣብ ከምዚታት ከተብጽሕ ኣይትኽእልን፣ ኣብ ከምዚታት ከተውድቕ ኣይትኽእልን እያ። ግን ደኣ ኸኒ እዚ ስሕሪ ስለ ዝኾነ እቲ ስሕሪ ንስኻ ክትቃወሞ ኣይትኽእልን ኢኻ። ኢላ እስኻ ካብቶም ኩሉ ግዜ መከላኸሊ ዝወስዱ እንተ ደኣ ኮይንካ። ኣብ ልዕሊኡ እውን እንተ ደኣ ደልዩ ረብል ዓለሚን ስብሓን ወተዓላ ብለካ ሓደ ሰብ ወላሂ መከላኸሊ እንዳወሰድና ማለት እዚ ዱዓ ናተይ ይገብር እሰግድ ኣለኹ ሰንብረ ገለ ኣብ ልዕሊኡ እውን እቲ ስሕሪ እንታይ እዩ ዝበሃል ጎድኣኒ ክእል ድዩ? እዋ ክጎድኣካ ክእል እዩ እንተ ደኣ ደልዩ ረብል ዓለሚን ስብሓን ወተዓላ። ለኣኑ እዚታት ኩሉ ብድሌት ናይ ረብል ዓለሚን ስብሓን ወተዓላ። ማንም እቲ ሳሕር ኮይኑ ወላ እቲ ሸጣውንቲ ወላ ተኣኻኺቦም ብምልኦም ሲ ንሓደ ወዲ ሰብ ወላ ንእሽተይ ክንዲ ጸጸር ዝኣመሰለት ጉድኣት ያኒ ክፈጥሩሉ ይክእሉን እዮም ኢላ ብድሌት። ወማ ሁም ቢዳሪነ ብሂ ምን ኣሓድን ኢላ ብኢዝኒላህ። ንሳቶም ንሓደ ወዲ ሰብ፣ ወዲ ሰብ ንሓደ ወዲ ሰብ ክጎድኦ ይክእልን እዩ ኢላ ብድሌት ናይ ረብል ዓለሚን ስብሓን ወተዓላን ብፍቓድ ናይ ረብል ዓለሚን ስብሓን ወተዓላ። ኣብዚ ዓለም ዝካየድ ኩሉ ጉድኣት ይኹን ጠቕሚ ይኹን ኩሉ ብድሌትን ፍቓድን ናይ ረብል ዓለሚን ስብሓን ወተዓላ ከም ምዃኑ ንሕና ክንኣምን ኣለና ማለት እዩ እዛ ነገር እዚኣ። ስለዚ እቶም ስሕሪ ወዲ ስሕሪ ዝገብሩ፣ ጠይብ፣ ክፈላልዩ ይኽእሉ እዮም እንተ ደኣ ደልዩ ረብል ዓለሚን ስብሓን ወተዓላ ማለት እዩ። ከሕምምዎ ንወዲ ሰብ ይኽእሉ እዮም፣ ከጸልልዎ ነዚ ወዲ ሰብ ዝኽእሉ እዮም፣ ክብጽብጽዎ ነዚ ሰብ ዝኽእሉ እዮም፣ ከሸግርዎ ነዚ ሰብ ዝኽእሉ እዮም፣ ከድክይዎ ይኽእሉ እዮም። እቲ ያኒ ንግዲ ናቱ ዘሎ ኩሉ ከበላሽውሉ ይኽእሉ እዮም። ኣብ ኩሉ ሲ ክገብሩ ይኽእሉ እዮም እዞም ሰባት እዚኣቶም ፍቓድ ምስ ዝህቦም ረብል ዓለሚን ስብሓን ወተዓላን ፈተና ናይቲ ወዲ ሰብ ንኽትከውን እዛ ነገር እዚኣ እንተ ደኣ ደልይዋን ሓንጺጽዋን ረብል ዓለሚን ስብሓን ወተዓላ እዛ ነገር እዚኣ ብድሌት ናይ ረብል ዓለሚን ስብሓን ወተዓላ ትኸውን እያ። ስለዚ ሲ ክጎድኡ ክእሉ፣ ካስዩ ክእሉ፣ ክቀትሉ ክእሉ። እዚታት ኩሉ ካብቲ ኣብ ስሕሪ ዝረኣይ እዩ። ኣብ ልዕሊ ሰብ ክገብርዎ ዝኽእሉ ማለት። ጠይብ፣ ንሕና ብፍላይ ንሕና ከም ሙስሊሚን፣ ኣቡ ሓኒፋ፣ ኣብ ሃይማኖትና ንኸይንሕዝ፣ ዲንና ንኸይንሕዝ፣ ወይ ድማ ኣብቲ ዲንና መሰናኽላት ወይ ሰላት ጽቡቅ ጌርና ከይንሰግድ፣ ካብቲ ሰላት እውን ኣውፂኦም ናብ ሕማቕ ነገራት፣ ናብ ዝሙት ድዩ፣ ናብ መስተ ድዩ፣ ናብ ካልእ ሓራም ነገራት ከእትዉና ዝፅዕሩ፣ በዚ ዓይነት ተጠቒሞም ኣካላት ኣለዉ ሎሚ። እዚ ስኒ ምናልባት ካብቲ ኣብ ሩቕያ ዘሎ ሰብ ምናልባት ኣዕርዩ ክፈልጦ ክእል ማለት እዩ። ካልኣይ ከዓ ምናልባት ገለገለ ሰባት ሙስሊሚን ተማሂሮም እንታይ ሽሙ ከይኮኑ ማለት ላዕሊ ከይበፅሑ ኣብ ዩኒቨርሲታት ድዩ ኣብ ዝተፈላለየ ደረጃታት ናይ ትምህርቲ እውን ናይ ምስናፍን ሕማም ሒዝዎም ካብቲ ጉዳይ ከልግሱ ምግባርን ክፅለሉ ምግባርን ከምሳት እውን ይስራሓሉ ዶ እዚ ጉዳይ እዚ? ይስራሓሉ። ጠብዓን፣ ካብ ተመኩሮኻ እውን ሓደ ሓደ ተትበልና ፅቡቅ ነይሩ። መሊኡ። ጠብዓን፣ ንስኻ ሓንቲ ነገር ክትፈልጥ ኣለካ ኣደምሶን። ንበሎ ሕጂ ኩሉ ወዲ ሰብ፣ ስሕሪ ጎዲእዎ ዘሎ ናይ ግድን፣ ናይ ግድን፣ ጠይብ፣ ምስኡ ሓሰድ ኣሎ። ጠይብ፣ ግን ናይ ግድን ኣይኮነ ሓደ ሰብ ብሓሰድ ሓሚሙ ዘሎ ሲ ስሕሪ ተገይሩሉ ኣሎ። ናይ ግድን ኣይኮነትን እዛ ካልኣይቲ። እታ ቀዳመይቲ ግን ናይ ግድን ማለት ሲ ሓደ እዚ ሙእሚን እዩ ክብሉካ እንከሎ ሲ፣ ጠይብ፣ ሙእሚን እንድሕር ኢሎምኻ ኢላ እስላማይ ክኾን ኣለዎ እምበረይ ዘይ እስላማይ ሙእሚን ክህሉ ዝኽእል ከምዘየሎ ንስኻ ትኣምን ኢኻ። ለኣኑ እስልምና ቅድሚ ኢማን ይመጽእ ማለት እዩ። እታ እስልምና ኣስተስሊመ ተቐቢለዮ ኣለኹ፣ እቲ መጨረስታ መልእኽቲ ናይ ረብል ዓለሚን፣ እቲ መጨረስታ ልኡኽ ተቐቢለዮ ኣለኹ። እዚኣ እንድሕር ኢልካ ንስኻ ሙእሚን ኮይንካ ማለት ኣይኮን፣ ኣስላማይ ኢኻ። ሕጂ ስራሕ ትገብር ኣለኻ ብውሽጢ ማለት እዩ። እዚኣ ሰሪሕካ፣ ጸይምካ፣ ሰጊድካ፣ ዘካት ሂብካ፣ እዚታት ኩሉ ቀጥ ኣቢልካ ምስ ትሕዞ ናብ ላዕለዋይ ደረጃ ትኣቱ። እዚኣ ድማ እታ ኢማን። ሕጂ ኩሉ ሙእሚን ሙስሊም ናይ ግድን ኣይኮነን፣ ግን ኩሉ ሙስሊም ሙእሚን። ከምኡ ድማ ኩሉ መስሑሪን ማሕሱድ ኣው ማዕዩን፣ ወለይሰ ብደሩሪ ኣን የኩን ኩሉ ማሕሱድን መስሑር። ስለዚ ሲ እዛ ስሕሪ ዝገብረሉ ዘሎ፣ እዞም ስሕሪ ገለመታት ዝገብርሉ ዘለዉ ነዚ ሰብ እዚ ክጎድእዎ፣ ክሃስይዎ፣ ክፈላልይዎም፣ ካብ ስድራ ቤቱ፣ ካብ ሰበይቱ፣ ካብ ሓዉ፣ ካብ ያኒ እቲ ሸሪክ ናቱ ዘሎ ብናይ ንግዲ ገለመታት፣ እዚኣቶም ብምንታይ እዮም ተሳጊሮም ዘሎ ማለት እዩ? ብሓሰድ። እዚ ሓሳድ እዚ ክበጽሖ ደልዩ ኣሎ፣ ክበጽሖ ደልዩ ዘሎ ነገር ኣሎ። ንስኻ ብትምህርቲ ዲኻ ንስኻ ተዓዊትካ ዘለኻ፣ ስለዚስ፣ በቃ፣ ክዕንቅፉኻ በታ ስሕሪ። ሕጂ እታ ስሕሪ ሲ ነታ ንያ ናቶም ኣብታ ሓሰድ፣ ያኒ እንከለዉ፣ ሓሲዶምኻ እንከለዉ፣ ያኒ ዝኣለምዋ ወይ ደልየማ ዘለዉ ዓላማ ንዓ ትብጽሕ እያ እታ ስሕሪ። ፈቲ ስሕሪ እኮ ዝተፈላለየ ዓይነት እዩ። መፈላለዪ ንበይኑ እዩ። ጠይብ፣ መሕመሚ ንበይኑ እዩ። መጸለሊ ንበይኑ እዩ። ንሓደ ሰብ ድርበሽበሽ ክብል ኣብ ህይወቱ ዝገብርዎ ንበይኑ እዩ። እዚታት ኩሉ ነንበይኑ ካብ ኮነ፣ እንተ ደኣ ንዓኻሲ ብሓደ ሸነኽ ወይ ድማ ሓንቲ ዓይነት እንተ ደኣ ገይሮምልካ፣ እዛ ዓይነት እዚኣ ተገይራትልካ ዘላ ትርእየና ንዓና። ጠይብ፣ እንታይ እዮም ደልዮም ዘለዉ ንሳቶም? ሓደ ሰብ እኮ ስብሓን፣ ወይ ድማ ሰብኣይን ሰበይትን ኣብ ኩሉ ጨናፍር ናይ ህይወቶም ሰላም ይነብሩ። ሓንቲ እንታይ ዝበሃል ሕማም የብሎምን፣ ወላ እንታይ ዝበሃል የብሎም፣ ግን ክሳነዩ ይክእሉን እዮም። ሕጂ እታ ስሕሪ ተገይራትሎም ዘላ ዘይመሳነይት እያ። እዚ ኣይሓምም፣ ኣይብል፣ ሰላቱ ሰግድ፣ ቁርኣኑ ቀርእ፣ ዱዓ ገብር፣ ኩሉ ገብር። ግን ምስ ሰበይቱ ይሳነይ። እታ ሰበይቲ ድማ ከምኡ። ሕጂ ንበሎ ሰብኣይን ሰበይትን ብሓንሳብ ንኻይ ድቅሱ፣ ጠይብ፣ መፈላለዩ ዝገብሩሎም ኣለዉ። እዚ ስሕሪ ረብጥ ገለመታት ንብሎ ማለት እዩ። ደሓን እዮም ሕጂ ክልቲኦም ቅያም ሌል ክሰግዱ ጸኒሖም። እሱ ኢማም ኮይኑ ድሕሪኡ እሳ ትሰግድ፣ ዱዓ ገይሮም፣ ገለመታት ገይሮም፣ ንዓ በል ኣብቲ ዓራት። ጠይብ፣ ከምዛ ንስኻ ኣብ ፎርኖ ተእትዎም ዘለኻ ንስኻ። በስ፣ ከምዛ ፎርኖ ተእትዎም ዘለኻ። ክቐርባ ይክእል፣ ክትቀርቦ ይትኽእል። ኣይደልየካን እየ፣ ኣይደልየክን እየ። ብድድ ኢሎም ተሲኦም ካብቲ ዓራት፣ ጠይብ፣ ኣብታ መጅልስ ይኸዱ፣ ይስሕቁ፣ ይተሓቋቆፉ፣ ወላ ሓንቲ እንታይ ዝበሃል የብሎምን። ግን ኣብታ ናይ እንታይ ዝበሃል ናይ ስጋዊ ርክብ ገለመታት ክትከውን ከላ፣ ኣብኣ ስለ እዛ ነገር እዚኣ ተቢላ ተገይራ ዘላ፣ ክቐርባ ኣይክእልን እዩ፣ ክትቀርቦ ኣይትኽእልን እያ። ኣይደልየካን እየ፣ ኣይደልየክን እየ፣ ኣብዛ እንታይ ዝበሃል እዚኣ። ተረዲእና ኣሎ፣ ያኒ ኣደም ሰብ፣ ከምኡ ድማ ናይ ሓደ ሰብ፣ ጠይብ፣ ደሓን እዩ ዘሎ፣ ኢማም ኮይኑ ይስግድ። ጠይብ፣ ማሻኣላህ፣ እሱ ብር ልዋሊደይን ኣለዎ፣ ገለመታት ኩል፣ ነታ መጽሓፍ ቅልዕ ከብላ፣ ግንጽል ከብላ እንከሎ፣ እዚ ብትግርኛ ተጻሒፉ ዘሎ ቻይኒዝ ይኾኑ። እዚ ብዓረበኛ ተጻሒፉ ዘሎ ህንዲ ይኾኑ። ኣይ ከንብቦ ይክእል ወላ እንታይ ዝበሃል ኣይክእል። በቃ ሽዑኡ ያኒ ዓይኑ እንታይ ዝበሃል የብሎ፣ ሕውዝውዝ ብሎ፣ ርእሱ ጭሩሩ ብሎ፣ ነዛ መጽሓፍ ዕጽው ብላ ይቐስን። ክፈታ፣ ከጽንዕ ክደሊ እንከሎ፣ ጠይብ፣ ኸላስ ሽዑኡ ዝኾኖ፣ እንታይ ዝበሃል፣ ወይ ድማ ዘሕልፎ ጉዳያት ገለመታት ዘደንቕ ዓይነት እዩ። ንምንታይ? ለኣኑ ፍታ ትምህርቲ ክዕንቀፍ ስለ ደልይዎ እዚኣቶም ናይ ግድን ኣይኮን። ሓደ ስሕሪ እንድሕር ገይሮም ልሲ፣ እቲ ኩሉ ዓላማታት ብዛዕባ ናይ ስሕሪ ዘለዎም ሰባት ኩሉ ንሪኦ። ኣብ ሓንቲ ጉዳይ ምናልባት ኣይረኣይን። እወ። ኣይረኣይን። ሕጂ ምሳሌ ክህበካ፣ ያኒ፣ ኣደንሱን ሓደ እዩ፣ ኣብዚ ዓዲ ተመሪቑ፣ ስዑዳዊ እዩ። ኦኬ፣ ኣብዚ ዓዲ ተመሪቑ፣ ዶክተሬት ገለመታት ሰቒሉ። ሕጂ ብዚ እዋን እዚ እንዳተምሃር እንከሎ፣ ምስቶም፣ ያኒ፣ ኤምባሲ ናቱ ጽቡቕ ዓላቓ ነይርዎ። ሕጂ ሓደ ካብቶም ዓበይቲ ሓለፍቲ ኣብቲ ኤምባሲ ገለመታት ሓሚሙ ድዩ ጸሊእዎ ገለመታት ኣብኪሩ። ፈኢሎሞ ነዚ ንዓ ጽባሕ፣ ካብ ጽባሕ እዛ ስራሕ ናቱ ክትሕዛ ኢኻ። እስኻ በቲ ትምህርቲ ዘለካን በቲ ተመክሮ ዘለካን በቲ እንታይ ዝበሃል ዘለካ ሲ ኣብ ዓዲ እንግሊዝ እስኻ ትመደቕካ ገለ ሲ፣ ጠይብ፣ ነዛ ስራሕ እዚኣስ ካባኻ ዝኣመሰለ ዝበለፀ ከካይዳ ዝኽእል የለን። ክንዲ ንሕና ሓደ እንታይ ዝበሃል ንምፅእ፣ ካብ ዓድና ንምፅእ እስኻ ኣለኻ ኢሎሞ ማለት እዩ። ኸላስ፣ እቲ ደሞዝ ኣብኡ ዝብዎ ዓብዪ እዩ። ሕጂ ሰብኣይ ሕራይ ኢሉ፣ ጠይብ፣ ካብ ፅባሕ ረስሚ እንታይ ዝበሃል ክመፅእ እዩ ማለት እዩ። ያኒ፣ እንታይ ዝበሃል ስርሑ ክጅምር። እንታይ ይገብር ማለት እዩ? في order? طيب، استنى دقيقة. ኦኬ፣ እንታይ ይገብር? ካብ ፅባሕ መፅእ። ሕጂ ኣብቲ ኣፍ ደገ ብፅሕ ክብል እንከሎ፣ እዚ ሰብኣይ በጅ፣ በጅ፣ በጅ ይብል። ጭሩር ብሎ ይወድቕ። ጠይብ? ኸላስ ይወስድዎ እንታይ ዝበሃል፣ ሆስፒታል ይወስድዎ፣ ሓንቲ ይብሉን። ጠይብ፣ ኸላስ ክዕርፍ ገዝኡ ክኸይድ፣ ወላ ሓንቲ ሙሉእ መዓልቲ ደሓን ውዕል። ፅባሒቱ ናይ ንግሆ መፅእ፣ ኣብቲ ኣፍ ደገ ክበፅሕ እንከሎ በድ፣ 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 በድ ኢሉ ወድቕ የብል ገለ። ሕጂ ስብሓንላህ፣ ተራእይዎ ሰብኣይ ድሕሪ ሰለስተ ኣርባዕተ ግዜ ዝኾኑ እዚኣተን ተደጋጊመን ከምኡ ምስ መፅኣ ምትንፋስ ሓፅሮ ገለ መልታት ገለ። ጠይብ፣ ሰብኣይ እዚ ስብሓንላህ፣ ቁርኣን ምስ ተቐርኣሉ ምስ ኣበለሉ ገለ መልታት፣ ጠብዓን እንዳ ሓኪም ከይዱ ፈለማ ማለት እዩ። ናብ ሓኪም ከይዱ ኢልዎ፣ ንስኻ ስትረስ እዩ ዝኸውን፣ ፍርሓት ገለ መታት እዩ ዝኸውን፣ ንስኻ ናይ ቅድሚ ሕጂ ሓላፍነት ገለ መታት ተሰኪምካዮ ያኒ ዝለበለ፣ ያኒ ኣብ ስራሕ ኣይኣቶኻን ንስኻ። እዚኣ ተፈለማ ንዓኻ እንታይ ዝበሃል፣ ዕድል ስለ ዝኾነት ሲ ብእንታይ ዝበሃል ኣይከውን። ንስኻ እቲ ፍርሓት ናይቲ ሓላፍነት ገለ መታት ኣይከውን ገለ መታት። ጠይብ፣ እንታይ እሞ ክብል ኣለኒ? ያኒ እንታይ ክገብር ኣለኒ ቅየር ካብዚ? ወላ ሓንቲ። ንስኻ በስ እንታይ ዝበሃል፣ ነታ ነፍስኻ ኣብላ፣ ከምዚ ኣጸናንዓያ፣ ገብራ ክእል እየ ገለ መታት እንዳበልካ ገለ። ጠይብ፣ ኦኬ፣ ድሕሪኣ ኸኒ? ኦኬ፣ እዚኣተን፣ ያኒ መህድኢ ዝኣመሰለ መድሓኒት ገለ መታት ኣይጠቐሞን። ናብ ቁርኣን ምስ ከደ ተረኣና፣ ስብሓንላህ፣ ሰብኣይ እዚ ዓይኒ ነይርዎ። ዓይኒ ሰብ፣ ስብሓንላህ። ጠይብ፣ እዛ ነገር እዚኣ ምስ ተፈወሰት፣ ንጽባሒቱ፣ ወላ እንታይ ዝበሃል፣ ድሕሪ ቁሩብ መዓልቲ ከይዱ፣ ስርሑ ጀሚሩ፣ ወላ ሓንቲ ብዘይ ሓደ ሽግር ማለት እዩ። ስለዚ እቲ ዕንቅፋት እቲ፣ ስብሓንላህ፣ ንሓንሳብ ኣይተስተባህለሉን፣ ኢላ፣ ወይ ድማ ሙምኪን ኣይትጥንቀቐሉን ክሳብ ንስኻ ጥልቕ ኢልካ ትሪኦ እቲ እንታይ ዝበሃል ማለት እዩ፣ እቲ ኩነታት ተደጋጊሙ ዝካየድ ዘሎ። ጠይብ፣ እዚኣተን ንስኻ ምስ ደመርካየን ማለት እዩ፣ ሓደ ተደምሮ ሓደ ተደምሮ ሓደ ዳሕራይ መጨረስትኡ እታ ፒክቸር፣ እታ ስእሊ ኩላ ምልእቲ ትኾንልካ ኣላ። ብኩሉ ኩርናዓት ክትሪኣ ትኽእል ኢኻ ንስኻ ማለት እንታይ እዩ ዝኸይድ ዘሎ፣ እንታይ ዘይከውን ዘሎ። እወ። ባረከላሁ ፊክ ኣቡ ሓኒፋ። ምናልባት ምስዚ ሰፊሕ ክኸውን ስለ ዝኽእል፣ እስኪ ናብቲ ናይ ሕክም ኣልኢስላም ድሕር ርኢና፣ ሓደ ሰብ ናብ ሓደ ሳሕር ክኸይድ ከሎ፣ ብመሰረቱ እቲ ሳሕር ከኒ፣ ስሕርን ሳሕርን ኣብ እስልምና ኣረኣእያ እንታይ እዩ? ካልእ ሰብ ከዓ ናብቲ ሳሕር እንድሕር ከይዱ፣ እንታይ እዩ ናይ እስልምና ውሳኔ እዩ? ጠብዓን ናብ ሳሕር ክኸይድ እንከሎ ሓደ ሰብ እንተ ደኣ ኣሚኑ ኮይኑ፣ ኣነሲ እዚኣን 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 ካብኣቶም ደልየ ኣለኹ፣ እዚኣ ነገር እዚኣሲ ብዘይ ብኣቶም ክረኽባ ኣይክእልን እየ ኢሉ እምነት ኣሕዲሩ እንድሕር ደኣ ኣሎ ኮይኑ፣ እንድሕር ደኣ ናብኣቶም ክኸይድ እንድሕር ኮይኑ ሰብ እዚ፣ እዚ ካብ እስልምና ወፂኡ። እስላማይ ኣይኮነን። ኣብዛ ነጥቢ እዚኣ ኣስላማይ ኣይኮነን። ለኣኑ እዚ ዓይነት ናይ ተግባርን እዚ ዓይነት ናይ ፍልጠት እቶም ስሕር ወዲ ስሕር ዝገብሩ ዘለዉ ዝፈልጥዎ፣ ያኒ ፍልጠት ብሰንኩ እንድዩ ዝኸዶም ዘሎ ንሱ። እዚ ዓይነት ኩልኩል ዝኣመሰለ ፍልጠት እዩ። هذا يعني من العلوم المحرمة፣ እዚ ካብቲ ፍልጠት ረብል ዓለሚን ዝኸልከሎ። ከምኡታት ዘለዎም እዞም ሰባት እዚኣቶም ርክብ ምስ ሸይጣውንትን ምስ ኣግናን ገለመታት ዘውህብ ዓይነት ናይ ፍልጠት ንሳቶም ዘለዎም ረብል ዓለሚን ስብሓነ ወተዓላ ከልኪዎ እቲ ፍልጠት እቲ እዞም ሰባት እዚኣቶም ዘብልዎ ዘሎ ማለት እዩ። ያኒ ፅዒሮም፣ ያኒ ዝመሃርዎ ዘሎ ወይ ድማ ወላ እውን ክዕለጅ ኢሉ ገሊኡ ሰብ ኣሎ። ሕጂ ክዕለጅ ኢሉ እውን ኸይድ፣ ሓሚሙ ስኒ ናብዚ ሳሕር እዚ ፈውሲ ደልዩ ይኸይድ። ወላ እሱ እውን ማለት እዩ። ናብ ሳሕር፣ እዚ ሰብ እዚ ርጉፅ እንድሕር ኮይኑ፣ እዚ ሳሕር እዩ። ሳሕር እዚ። ራእይኻ? ስለዚ ኣነ ናብኡ ወላ ንፈውሲ ኢለ ክኸይድ። ጠብዓን ሳሕር ካብ ኮን ዶክተር ኣይኮነን፣ ሓኪም ኣይኮነን፣ እንታይ ዝበሃል ኣይኮነን። እዚ ብስሕሪ እዩ ዝገብር ማለት እዩ። እቲ ኩሉ ናቱ እንታይ ዝበሃል ዘሎ ማለት እዩ። እቲ ኡፍ ዝብሎ፣ እቲ ቀሪኡ፣ እቲ ያኒ ኣብ ማይ በፅቢፁ ገለመታት ዝህቦም፣ እዚ ካብቲ ስሕሪ ዓይነት ማለት እዩ። ሪኣላ እዚ ሰብ እዚ ሳሕር ከም ምዃኑ ይፍለጥ ኣሎ እንድሕር ኮይኑ፣ እዛ ምኻድ ናብኡ ኩፍር እያ። ሕጂ ጠብዓን ነቲ ሰብ እዚ ካፍር እዩ ኣይትብሎን ኢኻ፣ ለኣኑ ሙምኪን ንሱ ደንቆሮ ክኸውን ይኽእል። ጠይብ፣ እዚ ሕኩም እዚ ኣይፈልጥ ክኸውን ይኽእል እዩ። ግን ደኣ ኸኒ መጨረስትኡ፣ ጠይብ፣ ብዘይ ምፍላጡ ነታ ተግባር ዝገበራ፣ ጠይብ፣ ቅንዕቲ መሊኣ ማለት ኮይና ኣይኮነትን። ቅኑዕ ኣይኮነን እዚ ተግባር ዝገብሮ ዘሎ፣ እዚ ኩፍር እዩ። ቁሩብ ትሊ ኣፋፍኖት ነይርዎ እንድሕር ደኣ ኮይኑ ሰብ እዚ፣ ኣብዚኣ እንድሕር ከድካ፣ ናብዚኣቶም እንድሕር ከድካ፣ ነቲ ስሕሪ ብስሕሪ ጌርካ ክትፈትሖ ወይ ድማ ብስሕሪ ጌርካ ክትፍወስ ገለመታት ድሌት ኣለካ እንድሕር ኮይኑ፣ ንስኻ ካፍር ኢኻ፣ ካብ እስልምና ወፂእካ። ለኣኑ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ من أتى عرافا أو كاهنا وصدقه بما يقول فقد كفر بما أنزل على محمد. ጠይብ፣ ናብዞም ዓራፊን፣ ናብዞም ጠንቆልቲ፣ ናብዞም ሽሕር ወዲ ሽሕር ገለመታት ዝገብሩ ሰባት እንድሕር ደኣ ከይዱ ሓደ ሰብ፣ በቲ ረብል ዓለሚን ስብሓነ ወተዓላ ናብ መሓመድ ሰለላሁ ዐለይሂ ወሰለም ዘውረዶ ሃይማኖት በጀክኡ ረብል ዓለሚን ስብሓነ ወተዓላ ፈዋሲ፣ ዘድሕን፣ ዝጠቅም ከም ዘየለ፣ ጠይብ፣ ከምኡ ድማ ኣብ ከምዚ ዝኣመሰለ ቦታ ክትከይድ የብልካን ዝብል ዓይነት ናይ መልእኽቲ ረብል ዓለሚን ኣውሪድዎ ዘሎ ንመሓመድ ሰለላሁ ዐለይሂ ወሰለም፣ እዚ ሰብ እዚ ነጺግዎ ኣብዛ እዋን እዚኣ ፈንጺግዎ፣ ጠይብ፣ ነቲ ትእዛዝ ናይ ረብል ዓለሚን ስብሓነ ወተዓላ ኣንጻሩ ከይዱ ማለት እዩ። فكفر بما أنزل على محمد፣ ናብ ሙሓመድ ሰለላሁ ዐለይሂ ወሰለም ዘውረዶ ረብል ዓለሚን ስብሓነ ወተዓላ መሰረታዊ ትሕዝቶ እዚ ሰብ እዚ ነጺግዎ ማለት እዩ። ባዕሉ እቲ ሳሕር ከ? ባዕሉ እቲ ሳሕር ንገዛእ እሱ ደኣ ካፍር እንድዩ። እሱ ጠቕላላ ካፍር እዩ። ነቲ ካፍር። ሎም ሰይድና ሙሓመድ ኣይኮነን ዶ ንዑ ኣደምሶን፣ ገለ ገለ ሰባት ኣለዉ፣ ሓታ ክጻወቱ ኢሎም፣ ንጻውታ፣ ንጻውታ፣ ንጻውታ ኢሎም ሰይድና ሙሓመድ፣ من عقد عقدة ونفث فيها فقد سحر ومن سحر فقد كفر ኢሎም፣ ሓደ ሰብ ክጻወት ኢሉ ወላ ስቕ ኢሉ እንድሕር ደኣ ጠሚርዋ ሓንቲ ገመድ ዶ ወይ ዳን ዕማማ ናቱ ገለ ከምዚኣ እኮ እዮም ዝገብሩ እቶም ስሕሪ ዝገብሩ ኢሉ ቶፍቶፍ ኢሉላ ገለመታት ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም እዚኣ ስሕሪ እያ። ላ ንሱ ፍልጠት የብሉ ወላ ድልየት የብሉ ክጻወት ኢሉ ወላ ክጻወት ኢልካ ኣብዚ መጻወቲ ኣይኮነን። ላ እስትህዛእ፣ ኣብዚ ምስትህዛእ ኣይኮነን፣ መጻወቲ ገለመታት ኢለ ኢሎም ሰይድና ሙሓመድ፣ من عقد عقدة ونفث فيها فقد سحر ومن سحر فقد كفر። ስለዚ ሲ ኣይኮነን ዶ ነቲ ሳሕር፣ ሓታ ንዓኣቶም ከምዚ እኮ እዮም ዝገብሩ ብናይ ኣብነት ዓይነት እንተ ደኣ፣ ያኒ ነዞም እቲ ዝገብርዎ እንተ ደኣ ገይሩ፣ እዚ ካብ እስልምና ወፅእ። ወልዕያዙ ቢላህ። ወይ ድማ ካብ እስልምና ዝውፅእ ተግባር ገይሩ። እወ፣ ብፀወታ ዋላ እውን እንተኾነ ማለት እዩ። ወላ ብፀወታ። እወ። ሕራ ሕጂ ናበይ ንኸይድ? ምናልባት እቲ ኣነ ኣብቲ ናይ ህዝብና ዘሎ ሓደ ሓደ ነገራት እንድዩ ክንወፅኦ፣ ገሊኡ ብዙሕ ሰብ ሕጂ ኣይፈልጥን እዩ። መን እዩ እዚ ሰብ እዚ ሸኽ እዩ ተባሂሉ፣ ማሻኣላህ፣ ዕማመቱ ክንዲ ገለ ኸውን፣ መስፈሓ ክንዲ ገለ ኸውን፣ ቀጠልያን ቀይሕን ገለመታትን ዝገበረ፣ ከም ሸኽ ይፍለጥ ማለት እዩ ኣብቲ ከባቢ። ምኽንያቱ እቲ ህዝቢ ክፈልጦ ከለልይዎ ኣይከኣሉን። መን እዩ ትኽክል ዝቐርእ፣ መን እዩ ሩቅያ ሸርዕያ ዝገብር፣ እቲ ሩቅያ ሸርዕያ ዝበሃል ፍልጠት የብሎም ናብኡ። ምናልባት እሱ እዩ ዘሎ ሓደ ናብኡ ከድዎ ማለት እዮም። ስለዚ እቲ ሰብ ሕጂ ከይዱ ኣንቱም ሸኽና ከምዚኣ ኮይንና እሞኒ ሃቡና ገለ ይብሎም። እቲ ሳሕር ድማ ዝኾነ ነገራት ገይሩ ይሂቦም፣ ወላ ወረቐት ፅሒፉ ድዩ ወይ ካልእ ነገራት፣ ማለት ናይ ስሕር ጉዳይ ዝገብር ሰብ ማለት እዩ፣ ትኽክለኛ ዘይኮነ ሰብ። ሕጂ እዚኦም ሰባት እዚኦም ብዘይ ምፍላጦም ብፍላይ ኣብ ሃገርና ዓብዪ ፀገም ኣሎ ማለት እዩ፣ ብዘይ ምልላዮም ነዞም ሰባት እዚኦም። እዚኦም እንታይ ክንብሎም ንኽእል? እዚ ጠብዓን እቲ ስሕሪ ኩሉ ግዜ እንታይ እዩ ዝበሃል ኣላትና ኣደም ስርሓወይ፣ ጆህልን ያኒ ማለት ድንቁርናን ስሕርን እንታይ ዝበሃል እዮም ብሓንሳብ እዮም ዝኸዳ። ኩሉማ እቲ ድንቁርና ኣብ ሓደ ሕብረተሰብ በዚሑ፣ ኦኬ፣ እዞም ሰባት እዚኣቶም ካብቲ ቁርኣንን ሱናን እንተ ደኣ እዞም ሰባት እዚኣቶም ርሒቖም ኣለዉ፣ ፍልጠት ናይ ቁርኣንን ናይ ሱናን ማለት እዩ፣ እንተ ደኣ ርሒቖም ኣለዉ፣ ዑለማ ጎዲሎም ኣለዉ ኣብቲ ሕብረተሰብ፣ እቶም ነዞም ሰባት እዚኣቶም ዘምህርዎም እንተ ደኣ ውሒዶም፣ እቲ ሰብ ካብ ምንታይ ክመሃሮ እዩ እቲ ዲን? እቲ ዲን እኮ በዚኣቶም ኢኻ ትመሃሮ። እዚኣቶም ክውሕዱ እንከለዉ እቲ ድንቁርና በዝሕ። ድንቁርና ክበዝሕ እንከሎ እዚ ሻዕወዛ፣ ደጀል፣ ስሕሪ፣ ምጥንቋል፣ እዚታት ኩሉ ግዜ በዝሕ። እዚኣተን ሓንሳብ ምስ እንታይ ዝበሃል እየን ዝኸዳ? ምስ ድንቁርና እየን ዝኸዳ። ኩልማ እቲ ዕልሚ ይበዝሕ፣ ኩልማ እቲ ሰብ ናብ ረብል ዓለሚን ይቐርብ ኣሎ ማለት ተማሂርዎ እቲ ቁርኣንን እቲ ሱናን። ጠይብ፣ ናብ ዲኑ ቅርብ ኣሎ። ኩሉ ማ ናብ ዲኑ ቅርብ፣ እዚኣቶም ኣብ ጉድጓድ እዮም ዝኣትዉ። እዚኣቶም በቃ እንዳወሓዱ እንዳበሉ እዮም ዝኸዱ ማለት እዮም። ሕጂ ነቲ ሰብ ስብሓንላህ እቲ መከላኸሊ፣ እቲ ዝዓበየ መከላኸሊ ዘለውና እቶም ዑለማ እዮም። እቶም ዑለማ እኮኒ እቲ ታራ ናቶም ክዕልምዎ ነቲ ሰብ ጥራይ ኣይኮኑን። እዚኣቶም መከላኸሊ ናይ እንታይ ዝበሃል እዮም፣ ናይቲ ሕብረተሰብ እቲ እንታይ ዝበሃል ዲፋዕ ማለት እዮም። እዚኣቶም ዲፋዕ ኣብ ናይ ምንታይ? ኣብ ናይ ዲኑ፣ ኣብ ናይ ኢማኑ፣ ኣብ ናይ ዝተረድኦ ናቱ፣ ጌጋ ዝተረድኦ ንኻይዝውተር ኣብቲ ሕብረተሰብ፣ ሰብ ካብ እቲ ርጉዝ ዝኣመሰለ ኣስተረድኦ ንኻይርሕቕ፣ ካብቲ ቁርኣንን ሱናን ንኻይርሕቕ፣ ነቲ ሕብረተሰብ ኩሉ ዝሕልውዎ ዝከናኸንሉ እዞም ዑለማ እዮም። ኩሉ ንሳቶም ውሕድ ኣለዉ፣ ኩሉ ከምዚታት ዝኣመሰለ ነገራት ክኣትወና እዩ ማለት እዩ። እቲ ሰብ እታ ቀንዲ እንታይ ዝበሃል ዘላሲ እቲ ዲኑ ምምሃር። ክመሃር ኣለዎ ማለት እዩ። ጀዛኩም ላ ር ኣብዛ ናይ ሰላም ቲቪ ትገብርዎ ዘለኹም እቲ ናይ መሰረታዊ ዝኾነ ኣድላይ ፍልጠት ብኡ ጀሚርኩም ነቲ ሕብረተሰብና ክተንቅሕዎ፣ እቲ ዲኑ ክትብርህሉ እንከለኹም እዚ ሓደ ካብቲ ኣድላይ ዝኾነ ነገራት ትገብሩ ኣለኹም ማለት እዩ እንሻላ ተዓላ። ፈእዚ ዝኣመሰለ ሕማማት ናይ ሕብረተሰባዊ ሕማማት ፈውሱ ዕልሚ እዩ። ዕልሚ እዩ። ዕልሚ እዩ ፈውስናቱ። ባረከላ ፊክ። ስለዚ እንሻላ ህዝብና ነዚ ነገር እዚ ትኽክል ዘይምዃኑ ፈሊጡ ከልግስ ይግብኦ። ካብኡ እንደገና እውን ክመሃር ኣለዎ መን እዩ እቶም ሰባት ሓቀኛታት ምዃኖም ዘይምዃኖም። ባረከላ ፊክ ሸኽ ኣቡ ሓኒፋ። ሓንቲ ኣብሽር። እቶም ዑለማ ከምዚ ሕጂ ንስኻ ዝበልካ ካብዚኣቶም ናብዚኣቶም ኬድና ከምዚ ዝኣመሰለ ፈውሲ ዶ ገለመታት ክንሓትት መን ምስ ዝመስከረሎም እዩ? እዚኣ ናይ ግድን ሓደ ኣድላይት ዝኾነት እንታይ ዝበሃል ጉዳይ እዚ ኣብ ሕብረተሰብና። እዚ ሼክ እዩ፣ እዚ እንታይ ዝበሃል መን ኣለውና እቶም ዓበይቲ ዑለማ ኣብቲ ሕብረተሰብና እሳቶም ዝመስከሩሎም ፈልጥዎም ድዮም? ፅቡቅ ገይሮም ፈልጥዎም ድዮም? እዚ ኣብ ሕቡእ ኣብ ጉድጓድ ኣትያ ከምኡ ማለት እዩ። እቲ ካብ ሰብ ተፈልዮም ኣብ ሓደ እንታይ ዝበሃል ቦታ ኮይኑ ሰብ ዘይፈልጦ ፈዋሲ እዩ፣ እዚ ሙዓሊጅ እዩ ገለመታት ክበሃል እንከሎ ትብል ንስኻ መን እዩ? መን መስኪሩሉ? ነቶም ዑለማ እቶም ዑለማ እዮም ዝምስክሩሎም። ነቶም ከምዚታት ዝኣመሰሉ ድማ እቶም ዓበይቲ ዑለማ፣ እቶም ዑለማ እሳቶም እዮም ናትና ኩሉ ግዜ እቶም ሕቆ እቶም ዓንዲ ናትና ንሕና ስብሓንላህ ካብኣቶም ኩሉ ግዜ ሓበሬታ እንዳወሰድና ክንንቀሳቐስ ዝግብኣና እቶም ዑለማ ናትና ኣለዉ። እንድሕር ኮይኑ ሓደ ኣሎ እዚኣ ዝፍውስ ዘብል ገለመታት ሕጂ እቶም ዑለማ ተሓቶም ካብኣቶም ተዝክያ ዝበሃል ነገር ኣሎ ብመልሓስ ዝውሰድ። እስኪ ንዑ እስከ ንገሩና። እወ እዚ ደኣ ፍሉጥ እዩ፣ እዚ ማሻላ ኣብ ቁርኣንን ሱናን ተመርኪዙ ዝኸይድ ሰብ እዩ፣ ከምዚ እዩ፣ ከምዚ ከምዚ ክብሉኻ እንከለዉ እቶም ዑለማ ንስኻ ልብኻ ኣቕሲንካ ጠይብ እቲ ጉዳያትካ ምስኡ ክተብሎ ክተካፍሎ እቲ እንታይ ዝበሃል ናትካ ወላ ሓንቲ እንታይ ዝበል የብሉን ማለት እዩ። ግን ንስኻ በታ ጉድኣትካ ጥራይ ጠሚትካ ሰብ ከይሓተትካ እዚ ሲ ቁኑዕ ድዩ ቁኑዕ ኣይኮነን፣ እዚስ ቁርኣንን ሱና ዝሓዘ ድዩ ዝሓዘ ኣይኮነን እንታይ ይፍልጥካ። ሎም መዓንቲ ንስኻ ከም ፈውሲ ዝሃበካ ነገር ነታ ጉድኣት ናትካ መሊሳ ትግድዳ። እዚ እኮ እዩ ዘብል ዘሎ ዝሃስዮ ዘሎ ነቲ ሕብረተሰብ። ባረከላ ፊክ ኣቡ ሓኒፋ፣ ብጣዕሚ ነመስግነካ። ናይ ሎሚ ፍሉይ መደብና ብዛዕባ ናይ ስሕርን ዕላጁን ዝብል፣ ነዚ መፂኻ እውን ብጀካ እቲ ሶሉስ ትህበና ብሰፊሑ ዝኾነ ሰሙናዊ መደብ ናይ ሎሚ እውን ከምዚ ብምሃብካ ብጣዕሚ ደስ ዝብለና። ዝመፅእ ዘሎ ሰሙን ወይ ከዓ ዝመፅእ ዘሎ ሶሉስ ምሳኻ ማለት እዩ ኣብ ናይ ሩቅያ ሸሪዓ ክሳብ ንራኸብ እንሻላ ምሳኻ ደሓን ኩን እንዳበልኩ፣ ከምኡ እውን ንኩላቶም ተኸታተልቲ ዘለዉ ናይ ሎሚ መደብና በዚ ወዲእና ኣለና። ዝመፅእ ዘሎ ሰሙን ብካልእ ትሕዝቶ ክሳብ ንራኸብ ኣብ ትሕቲ ዛዕባታት ኤርትራ ዝብል ደሓን ኩኑ እንዳበልኩም፣ ኣሰላሙ ዓለይኩም ወራሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.